ክሓትት ኣለዎ ሞ ሰብ። ናይ ንግሆ ዳ ክስታይ ንኸውን ዋ ከም ገለ ፋሕፋሕ ኢልና እንድሕር ኮበርታ ካብ ነብስኻ ፍንትት ኢላ ትጸንሓካ ሓፍ ኢላ። ትቆሪ ማለት ድዩ ሕድሪ ትስእን? ኦኬ፣ ካብ ነብስኻ ሓንቲ እንታይ ማለት ንብረት ማለት ድዩ? ኦይ። ይቆርር ከምዚ ምስ ክርድድ ድብል ምሽ ኣነ ሕጂ ጭብጥ ትብል ኢኻ ከምኡ ሕጂ ኣነ ንግሆ ጭብጥ እየ ድብል ክርድድ ድብል በቃ። በቃ ከምኡ ኸውን ወላነ። ትጭበጥ ማለት እዩ። ትጭበጥ እወ። ምንታይ ሽሙ ደይገበርካ ኮቦርታ ገለ ትደራርብ ካብ ትቁሪ ደሓን ምኾንካ። ኦይ ኣጋጣሚ ስለ ደይነበረኒ። ኣድሂጽኩምና በሉ ተርሂጽኩም። ከምዚ ዓቕልኻ ጽብ ይብለካ ዶ ንግሆ ሰዓት 6 ገለ ካብ ሰዓት 4 ክሳብ ሰዓት 6 ደሎ? ኦይ ሓፍ ኢለ ከይደ ድሸይን ንግሆነ። ደሓን ሸውዓተ ከይድ ማለት ድዩ ዓቕልኻ ይጽበልካ? ሓፍ ኢለ ንግሆ እንታይ ምዃነ ሽንትላትኒ ትመጽእ። ሰዓት ክንደይ? ኣነስ እንታይ ምዃነይ ኣብቲ ክስታይ ክሸይን ከለኹስ መራ ኣብታ ማይ ሽን እዩ ዝመጸኒ። ኣበይ ማይ? ኣበይ ማይ? ኣብቲኣ ናይ ሸቓቕ ምሽ ኣላ ኣብቲ ክስታይ ሲ ሕጂ ገሊኦም ኣብዛ ትቆም ከለኻ ኣይሰምዖም ዲኻ ሸኑ ከም ዘለዉ። ኣነ ተደይሰሚዐዮ ይብርሃንን እዩ። ዝሸንኩ ኮይ ደይስማዓኒ። ኣብ ታኒካ ማለት እዩ ሕጂ ኣብ ከምዚ ጆክ ገለ ትሸይን ዋላስ ኣብቲ ሸቓቕ? ኦይ ጓል ቆርበት መራ ኣታሊላትኒ ኣፍሪቃ እያ ደላ። ኣታሊልክና ካብ ኣፍሪቃ እያ ክደለኺ ጓል ቆርበት ሓብተይ። እስኪ ቪድዮ ከርእየካ እዛ ዘለኹ ከባቢ ባሕሪ ኣፍሪቃ ደይኮነትን ክትሪኣ። ኦይ ገጽኪ ከይረአ ግደፊ። ጸገም የብሉን ገጸይ ከይረኣኹ ከፍተልካ። ትኽእልዮ ዲኺ? ችግር የብሉን ኣብ ኣፍሪቃ እንድሕር ከምዚ ዓይነት ክላስ ኣሎ ኮይኑ ትርእዮ እሺ። ወዲ ጋሽ ዊላም ኣብዚ ናይ ወዲ ጋሽ ዘላ ርኣይዋ ክትጽበቕ። መርሓባ ትበልካ ማርያም። ከመይ ኣለኻ? ድምፂ ርሒቕካ ኣለኻ ወዲ ጋሽ ሓወይ። ኦይ ኦይ ርሒቕካ ርሒቕካ ቅረብ ነጀው ገጽካ። ኣበይ ደሎ? ኣይ ኣይ ኣይጠዓመካን ዝሓወይ ብሩኽ ተወፂዕካ ኣለኻ። ኣበይ ደሎ? እው ገዛኹም ክፅብቕ። ነይተን እያ ዳ ማኪናኺ? መኪናይ? ኣዋን መኪና ኣዋን ክሕዛ። ወይለይ ስኽባይ ዋይ። ኣብ ትምህርቲ በትነ ትሬን ሓሊፋ ከማን ሪኢኻ ዶ? ሪኢኻ ትኾንካ በቲ ሓሊፋ። እዘን ኣሕዋትናስ ኩላትክን ፋራ ኮንክን። እስኺ ተደይሓዝኪ ብሰብ ጌርኪ ትሕዝያ። ዋ ታንሲለ እንተገደሰኒ ከምኡ ድብል ንምንታይ ሓሶት ክዛረብ? ብመኪና ትሕዙ ጌርኪ ትሕዝያ። እዚ ዝኣሞ ቀሊል እኮ ከምኡ ደኣ ክጅምር እየ ሕጂ። ከምኡ ሓስብ ኣለኹ ክጅምር ሓስብ ኣለኹ። እወ ሂዳ። ሓስብ ኣለኹ። ጓል ቆርበት እኳ ብካብዛ ሽወደን መፂኺ። ቆሪጥ ብምሽሙ እኮ ጣኒቆ እኮ ከምኡ ኢሉኒ ኣሎ። መኪና ኣላቶ እሞ ክምህረኪ እየ ኢሉኒ ኣሎ። ሓቂ ተኮይኑ። በስመ ኣብ ወልድ መንፈስ ቅዱስ። እታ ሸርኩርቲ ከየውፃእያ ክትጠንሲ ኢኺ። ግደፊ። እታ ሸርኩርቲ እንታይ ትበሃል? ኣታ መራታ ፍቓድ። እታ መዘወሪት እሳ ከየውፃእያ ክትጠንሲ ኢኺ። ግደፊ። ዋይ። እንታ ሽሙ ኢሉኒ እምበር ምምሃር ጥራይ እዩ። ክምህረኪ ጥራይ መኪና ገይረ ኢሉኒ ኣሎ። እሞ ጣኒቆ ደኣ ደሓን። ናይ መኪና ናይ መካይን እንታ ሽሙ እንዳረኣኻ ቁሩብ ኣይትሕዝንን ኢኻ። ለለካ ዋላ ተሳቢለ። ባርኪን ከመይ ጌርኪ ተእትውያ? ብክሳይ ገይሩ ከርእየኪ ብክሊፕ። ኣይተዋፅኣክን እያ። ኢሉኒ እንድዩ ሓቁ እዩ ክምህረኪ ኢላ ኢሉኒ ኣሎ። ኣብቲ ጥቓ ጣኒቆ ምቕራብን ኣብ ጥቓ ሓሰር ምቕራብን ኩሉ ሓንቲ እያ። ጣኒቆ ደኣ ትረፍ ሒዝካ ብኣካል ኣብ ማዕዶ እኳ ኣይትኸውን። ውይ። ኦይ ኦይ ንዓይ ኣጥንሰኒ ደይትብልና ካብ ንጣኒቆ ደኣ። ወራጠ ደሞ ኣብ ናይ ከትያ ከማን ደይጥንስ ከዳ ከመይ? ኣጥንሰኒ ደልየ ኣነ እኮ መኪና መሃረኒ ኢሉ ክምህረኪ እያ ንባዕለይ ኢሉኒ። ብሓፂሩ እንድሕር ኣብታ መኪና ደይቡ ከም ጠነስኪ ሕሰብ እያ። ኣቲ ሓደገኛ እዩ እዚ ሰብ እዚ። ናይ ብሓቂ ዲኻ? ዋ ኔው ባበልዮ ኮስቲርወን እንድዩ ሕሱም ትርኢት። በዚ እትወን እኮ ሓደ ሓደ ምዕልቲ ትርእዮ እንዲኺ። እዋ ቆርጥ ሓወይ ምስኪን እኮ ጣኒቆ እኮ ከምቲ ድዛረቦ ኣይኮነን። ሓንቲ መዓልቲ ምስ ረኺበዮ ግን ብጣዕሚ እዩ ምስኪን። ብኣካል ተራኺብኩም? እወ፣ ተራኺብና ነርና ብኣካል፣ ለንቀን ተራኺብና፣ ግን ብጣዕሚ እዩ ምስኪን፣ ኣይዛረብን እዩ። ክሳብ ሰዓት ክንደይ ናብ ሓደ ነይርኩም? ውይ፣ 1 ሰዓት ከማን ኣይትመልእን እያ፣ ሰብ ነይርና ምሳይ ኣጋጣሚ። በቲ ቦታ ንሓልፍ ስለ ዝነበርና ጥራሕ እየ ተላልየ። እንኳዕ ምስ ሰብ ነበርኪ፣ ተመስገን ኣምላኽ። ኣብ ሓደ ድኳን መፂኡ ሰላም ተባሂልና፣ በቃ ሽዑ ኢሉ ንሱ ከዓ ክምሕረኪ እየ መኪና ባዕለይ ገለ ኢሉኒ። ከይትሽገሪ ዝኾነ ነገር ከርእየኪ እየ ኢሉኒ። ሓራይ ድያ ንኻ? ኦይ፣ ደሓን ደሓን ክትረፍኪ። ኣብ ከምዚኣ መን እዩ ጥቁው መስለኪ ካብዞም ክስታይ? መራ ጥቁው እዩ። ሓንቲ እያ ሰበይቱ። ቁሩብ ክበኣሱ ከለዉ ነታ ኤም ኣትሪፉ፣ እባ ነታ ኤስ ኣትሪፉ፣ ነታ ኤም ኣውርዳ በይና ኣብ ቲክቶክ። እታ ናይ ማእኸለይ የውርዳ። ድሕር ብሓደ እንዲዮም ከዓ ወላ ነታ ኤስ ኣውርዳ። ብኤስ እንድያ ትጅምር ሰበይቱ። ናይ መራ ፍልጥቲ እያ፣ እንተ ኸይዳ እዩ። ካብቲ እንድሕር ንዓዳ ኸይዳ እዩ ከምኡ ትገብር። ኣኳራረዩ እምበር ሓደ ሓደ ግዜ ምሸት ድሕር ዘይተቐቢላቶ ናይ መመና። ግን ኪድ። ከይዳ ንዓዳ ኣፋኑ ምስ ኣበላ ንዓዳ እዩ ከምኡ ትገብር። ንዓዳ ኣፋኑ ምስ ኣበላ እንታይ ገብር ትርኢ ዲኻ? እወ፣ ዋይ፣ እዚኣ ሎኔስ፣ ኣቲ ሎኔስ ንዕ እተው ሓንቲ ግዜ ኣረጋጊፅና ክንኣትወኪ እምበር። ዓርከይ፣ ደሓን ይኮነ እኮ ትፈልጠኒ፣ ካብቶም እሙናት እዩ፣ ምሽ ቆራጥ ዓርከይ? ኦይ፣ መራ ጥዑም፣ ጥዑም ተብልኻ። እሙን ኢኻ። እሙን ኮንካ እምበር መራ። ከምዚ ሸለብ ገለብ ገለ ይብልኒ ቆራጥ ዓርከይ፣ ትኣምነለይ ኢኻ እዚኣ። እወ፣ መራ እሙን ኮንካ እምበር ቀደም እንደ ጥኒስካ ይምሃለኻን። መርሓባ ላኔስ። ደሓን እየ፣ ኣምላኽ ይመስገን። ኣበይ ቦታ ዳ ኣለኺ? Vart någonstans? Bor du i Stockholm? Ja. Har du tid att vi ska gå ut och dricka kaffe idag? Varför inte? ኣየን? På riktigt, säg svar. ኣየን ሕቶ? Ja, svar, jag har tid om du vill. Vi kan träffas. Ja, absolut. Är de här som är med dina barn, eller? Nej, det är inte. Jag är hos min syster just nu. Så Då kan vi träffa då. Va? Vi kan träffa. Ja, det kan vi göra, Orata. Är det du som ska bjuda mig eller jag ska bjuda dig? Spelar ingen roll, vi får se. Men jag kan bjuda dig, det är okej. Awa, jag kan bjuda dig, jag skojar bara. Nej, nej, det är okej. እሞ vart ska jag komma? Var vill du ska du komma? Jag har bil, jag kan skjutsa dig. Jag har också. Har du också? Why? Oj, min bil är blind just nu. Till Kista? Ja. Åh, på riktigt, jag är på väg dit nu. Alltså, när ska du vara där? Vid 1:45 någonstans. 1:45? Ja. Ska du vara ensam där? Ja, precis. Oh my God. Oh my God. ስራሕ ክበፅሕ ክኢልካ። እዋይ፣ ማርያም ወሃቢ። ኩሎም እዞም ኣብ ዘለዉ የለዉ ድዮም ዝርድእዎ? ከመይ ፈሊጠና ሽወደን ይዛረቡ ኣለዉ እቶም ሽወደን? ኣይ፣ ደሓን ሓንሳብ ጽቡቕ ንኸይድ ኣለና። ሓሊፋትለይ ኣላ መራ ስቆል። ጠዋሊ፣ ጠዋሊ። ስለትካ ኣነ እኳ ክሰልጠኪ እየ እደሊ። ወዲ ሰዓት Just nu, jag ser jättedåligt ut eftersom jag har inte klippt mig. Jag kan gå och klippa mitt hår. ዋ፣ det är okej፣ ጸገም የብሉን። ላ፣ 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 ኣይ፣ don't ትግርኛ። Don't ትግርኛ። Säg inte på ትግርኛ። ኦኬ፣ ፕራታ ማራስ ዋ፣ ዋ፣ ሜሪ፣ ኣብዚ ደሞ ኩሎም ድዮም ዝሰምዑ ዘለዉ? ደሓን፣ ደሓን፣ låt dem bara lyssna. ኦኬ፣ ኦኬ። De som መርሓባ ይሰልጦ ማለት እዩ። De som bor i Sverige, de vill att jag ska bara hitta en tjej. እንታይ ድዮም ከ ዝሰልጥ? ክልቲኦም ካብ ውፅዓት እዮም ከ ጽቡቕ ነገሩ። Hör du mig? እወ፣ ብኸምኡ እያ ንሓስብ ዓቕሊ ንግበር ዳ። ያ፣ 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 ወደይ። Alla de som bor i Sverige, de är alltid de letar en tjej till mig. Men de har inte hittat fortfarande.